سلامتنا كاب ساتلايت تلفزيون إرسات يبصحكم كبرات خطتلتنا نلومي 19 لكاتيد 2026 زدالنا لكم زينات سيبك عربيو سناي مكتتال أب قرن أفريقيا نوسخز غيد زلو حدش وطري ناب قجت كامرح تساقيو سلسل علوات وتدراو مكوننات تقراي ناب أديس أبعات يوم بريزيدنت إسرائيل زمت اسومون ناب إثيوبيا عودت كم زقبر تقليتو لعلي 3 هاجرات أب سودان بزكاير زلو متقعد سب ألبونا فرتي سقعتن قليتان زررب سلام روسيان يوكرين بزيفرة تبتينو بريزيدنت دو كوريا نبر نعد ما لكع مع سرتي تفريدوا أب قرن أفريقيا نوسخز غيزلو حدش وطري ناب قجت كامرح تساقيو أبز وانزي أب قرن أفريقيا منغو فدرالو منغس إثيوبيا كلل تقراين قربيت هاجر إيرتران دحر 3 عامات نوسخز غيزلو حدش وطري ناب سافيح كونات كملس كامز خلس كفستات فتيرو كامزلو نعلم لخاو قلولوات زتنتن جوجدلا انترناشنال كرايسيس جروب بعصر شمنت لكاتيت 2026 زرقعو واناوي صبصابا ملكيتو እቲ ኣቐዲሙ ኣብ ሰሜናዊ ክፋል ኢትዮጵያ ዝተኻየደ ኩናት ኣብ ህይወት ሰብን ንብረትን ሰፊሕ ክሳራ ከም ዘውረደ ዘዘኻኸረ እቲ ጸብጻብ ብሰንኪቲ ኩናት ብዙሓት ሰባት ካብ መረበቶም ተመዛቢሎም ክሳዕ ሕጂ ሕሱም ናብራ ይሕልፉ ከም ዘለዉ ገሊጹ እቲ ጸብጻብ ብተወሳኺ ሓድሽ ግጭትን ተተላዒሉ ምስቲ ኣብ ሱዳን ዝካየድ ዘሎ ኩናት ክጋጮን ከቢድ ሰብኣውን ዘባውን ክሳራታት ከስዕብን ከም ዝኽእል ኣጠንቂቑ ካብዚ ሓሊፉ ድማ ኣብ መላእ ቀርኒ ኣፍሪቃን ስትራቴጂካዊ መስመር ቀይሕ ባሕርን ዘይምርግጋእ ክውስኽ ከም ዝኽእል እውን ኣሚቱ ኢንተርናሽናል ክራይሲስ ግሩፕ ጸለውቲ ሃገራት ኣፍሪቃን ኣህጉራውያን መሻርክትን ምብራኽ እቲ ግጭት ንምክልኻል ኣብ መንጎ ሰለስቲኦም ሓይልታት ዲፕሎማሲያዊ ጻዕርታት ካሒላ ተሓሳሲቡ እቲ ትካል ንቀርኒ ኣፍሪቃ ክህውኽ ዝኽእል ሰፊሕ ዘባዊ ግጭት ንኸይፍጠር ብቁልጡፍ ሃናፂ ጽምዶ ምምዕባል ከም ዘድልይ ኣስሚሩ ኣብ መንጎ ኤርትራን ኢትዮጵያን ይኹን ኣብ መንጎ ኢትዮጵያን ትግራይን ኩናት ኣብ ሓፂር ግዜ ክጅምር እዩ ዝብል ንብዙሓት ኣብ ከቢድ ስጋት ሸሚሙ ከም ዝርከብ ጸብጻባት የገንዝቡ سلسة لعلوات وتهدروا مكونات تجراي ناب أديس أبا أتيوم سلسة لعلوات وتهدروا مكونات وحات أبزي حج أوان أب كل التجراي زر أزول وطري كساتفو دليس لزي بلوم ناب أديس أبا أتيوم كم زلوا استفال عليهم جتات يحبروا اتوم ناب أديس أبا أتيوم زلوا لعلوات حلفتي وتهدروا مكونات جنرال قعش جبرة جنرال كبدة فقادون كوناريل نقص والد جبريل ولا جامو خانم تجليتو جنرال قعش جبرة عزازي سراويت 15 نبر أبزي قرب أوان تجاوي دحر مصنح دحيرو كاب بيت معصرتي بوحس استفتحه جنرال كبدة فقادو عزازي مبال 22 سراويت نبر أب قرب أوان كينات أيدلن بمبالو كاب سرحو استعقده كخون كلو كامون عزازي فولي حيلي تجراي زنبره نقوسه ولد جبريل ولقا كاب تجراي بموطع أبزي حج أوان أب أديس أبا كم زركبو مس ودب سمرتن سراويت سلام تجراين متحزلوا من جتات يملكتو ناي حوحاتن شعبيان تلقو أين قبلن كينات أين قبرن بمبالوم نأوارح كنقالات عز أنحومو خانوم استنقروا لهم اتهم لعلوات مكوننات بسلام كاب تقراي كواتو 5 خالو اتهم من جتات يغنزبو اتهم مكوننات نبادي سابا كأتوز وسنو دما أبز حج اوان أبتكلل زر أزولو تادراوي وطريق ساتفو دليت سلازيب اللهم كامزو خانز دقاسا كوينو إذا سوقم تزد دما هلو كونتات لعلوات وتادراوي مرحتي تقراي زنس أبار أمخانو قال تنتنت بوليتيكا زهبو زلو حبريتاتات يملك كاد بريزيدنت إسرائيل زمت اسومنا بإثيوبيا عودت كم زقبر تقليتو بريزيدنت إسرائيل إساق هيرزوغ أب زمت اسومنا بإثيوبيا نحدا معلتي عودت سراح كايد مخانو حدا بعد سلطان منقسي نزا تايمز أوف إسرائيل ذهبوا حبريتاي ملكت እቲ ፕሬዝዳንት ኣብ ኣዲስ ኣበባ ምስ ላዕለዎት ሰበስልጣን ኢትዮጵያ ክዘራረብ ምዃኑ እቲ በዓል ስልጣን ወሲኹ ገሊጹ እቲ ዑደት ኣካል ናይቲ እስራኤል ምስ ሃገራት ኣፍሪቃ ዘለዋ ዝምድና ንምስፋሕ እትገብሮ ዘላ ጻዕሪ ምዃኑ ታይምስ ኦፍ እስራኤል ጠቂሳ እዚ ምምጻእ ፕሬዝዳንት እስራኤል ናብ ኢትዮጵያ ዝተገልጸ ፕሬዝዳንት ቱርኪ ኣብ ኣዲስ ኣበባ ወግዓዊ ዑደት ኣብ ዘካይደሉ እስራኤል ንሶማሊላንድ ኣፍልጦ ምሃባ ድሕሪ ምንቃፉ ስዒቡ ዝመጸ ምዃኑ ተንተንቲ ይገልጹ ፕሬዝዳንት ረሲብ ጠይብ ኤርዶጋን ምስ ቀዳማ
ቀዳማይ ሚኒስትር አብይ አሕመድ ኣብ ዝሃቡ ሓበራዊ መግለጺ ልዕላውነትን ግዝኣታዊ ሓድነትን ሃገራት ምኽባር ንዘላቂ ሰላም ኣገዳሲ ምዃኑን እስራኤል ንሶማሊላንድ ኣፍልጦ ምሃባ ኣብ ዞባዊ ምርግጋእ ኣወንታዊ ኣበርክቶ ከም ዘይህልዎ ምግላጾም ዝፍለጥ እዩ። ልዕሊ 30 ሃገራት ኣብ ሱዳን ብዝካየድ ዘሎ መጥቃዕቲ ሰብ ኣልቦ ነፈርቲ ስግኣተን ገሊፀን። ኣብ ሱዳን ቀተልቲ መጥቃዕትታት ሰብ ኣልቦ ነፈርቲ ነቲ ከባቢ ክፋል እቲ ሃገር ዘሎ ቅልውላው ጥሜት የጋድዶ ከም ዘሎ መጠንቀቕታታት ኣብ ዝውሃበሉ ዘሎ እዋን ዋንነት ሕቡራት ሃገራት ዝኾና ረድኤት ዝፀዓና መኻይን ኣብ ሱዳን ካብ ፃዕርታት ረድኤት ዝተቋረፀ ከባቢ ከም ዝበፅሓ አልጀዚራ ይሕብር። ሕቡራት ሃገራት ብ18 ለካቲት ኣብ ዝሃቦ መግለፂ መኻይን ረድኤት ኣብ ማእከላይ ሱዳን ዞባ ኮርዶፋን ዝርከብ ዲሊንግን ካዱጉሊን ህይወት ዘድሕን ሰብኣዊ ቀረብ ሒዘን ከም ዝበፅሓ ኣፍሊጡ። ፕሮግራም መግቢ ዓለም WFP ልዕሊ 700 ሜትሪክ ቶን መግቢ ብምጓዓዝ 21,000 ህፃናትን ኣዴታትን ዝርከብዎም ንኣስታት 70,000 ሰባት ድጋፍ ከም ዝገበረ ውድብ ሕቡራት ሃገራት ኣብ ዘውፅኦ መግለፂ ሓቢሩ። ዲሊንግን ኣብ ጥቃ ትርከብ ከተማ ካዱግሊንግ ንልዕሊ 2 ዓመት ብዓብዩ ድማ ካብ ሓገዝ ተቆሪፀን ብምህላወን ማሕበረሰባት ከቢድ ሕፅረት ሰብኣዊ ሓገዛት ኣጋጢሞም ኣሎ ይብል ሕቡራት ሃገራት። እዚ ሓገዝ ልዕሊ 30 ሃገራት ብ18 ለካቲት ኣብ ዘውፅኦ መግለፂ ኣብ ቀረባ እዋን ኣብ ዞባታት ዳርፉርን ኮርዶፋንን ከቢድ ውግእ ኣብ ዝካየድ ዘሎ እዋን መጥቃዕቲ ሰብ ኣልቦ ነፈርቲ ብልዑል መጠን ምውሳኹ ስክፍተአን ገሊፀን። እተን 28 ሃገራት ሕብረት ኤውሮጳ ኮይነን ብተወሳኺ ካናዳን ኒውዚላንድን ዓባይ ብሪጣንያን ኣብ ልዕሊ ሰራሕተኛታት ረድኤት ኮኔልካ ዝፍፀም መጥቃዕትን ንቐረብ ረድኤት ምዕንቃፍን ገበናት ኩናት ክኸውን ከም ዝኽእል ኣጠንቂቐን። እዚ መግለፂ ዝወፀ ብ15 ለካቲት ኣብ ክፍለ ግዝኣት ሰሜን ኮርዶፋን ኣብ እትርከብ ከተማ ሶዳሪ ብሰብ ኣልቦ ነፋሪት ዝተተኮሰ ሚሳይላት ኣብ ዕዳጋ ኣልሳፍያ ድሕሪ ምውቃዓ 28 ሰባት ክሞቱን ከለው ካልኦት 10ታት ድማ ቆሲሎም ከም ዘለው ተቆፃፃሪ ጉጅለ ህፁፅ ጠበቃታት የረድእ። ሓላፊ ሰብኣዊ መሰላት ሕቡራት ሃገራት ቮልከር ቱርክ እውን ብ18 ለካቲት ኣብ ዘውፅኦ መግለፂ ኣብቲ ግጭት መጥቃዕቲ ሰብ ኣልቦ ነፈርቲ እናወሰኸ ብምፅኡ ስግኣቱ ገሊፁ። ዝርርብ ሰላም ሩስያን ዩክሬንን ብዘይፍረ ተበቲኑ። እቲ ኣብ መንጎ ዩክሬንን ሩስያን ዝካየደ ዘሎ ኩናት ደው ንምባል ኣብ መንጎ ሩስያን ዩክሬንን ኣሜሪካን ዝተጀመረ ዘተ ሰላም ብዘይፍረ ከም ዝተበተነ ኣህጉራውያን ማዕከናት ዜና ሓቢረን። እቲ ብሰሉስ 17 ለካቲት 2026 ኣብ ጀኔቫ ዝተካየደ ስሉሳዊ ዘተ ትማሊ ረቡዕ ብስምምዕ ክዛዘም ትፅቢት ተገይሩሉ እኳ እንተነበረ ድሕሪ ናይ 2 ሰዓታት ጥራይ ዝርርብ ብዘይፍረ ከም ዝተበተነ ተገሊፁ። እቲ ዘተ ብዘይፍረ ዝተበተነ እተን ካብ መጀመርያ ርብዒ ዓመት 2022 ጀሚረን ኣብ ኩናት ተጸሚደን ዘለዋ ዩክሬንን ሩስያን ኣብ ጉዳይ ዶብን ዝርዝራት ምቁራጽ ተኽስን ኣዝዩ ዝተረሓቐ ሓሳባት ሒዘን ብምቕራበን ከም ዝኾነ እዩ ዝግለጽ ዘሎ። ወላ እኳ ልኡኽ ኣሜሪካ ስቲቭ ዊትኮፍ በቲ ዝተኻየደ ዝርርብ ተስፋ ከም ዘለዎ እንተገለጸ ልኡኻት ሩስያን ዩክሬንን ግን እቲ ዘተ ከቢድን ዝተሓላለኸን ከም ዝነበረ እዮም ገሊጾም። ኣብቲ ምዝርራብ ምትእማን ምህናፅ ከቢድ ብድሆ ምዃኑ ዝገለጸ ንሩስያ ወኪሉ ዝመጸ ልኡኽ ቭላዲሚር ሜዲንስኪ ኣብዚ ቀረባ እዋን ካልእ ኣኼባ ክካየድ ተስፋ ከም ዘሎ ኣተንቢሁ። ፕሬዚደንት ዩክሬን ቮሎዲሚር ዘለንስኪ እውን ብሰንኪ ዝተፈላለየ መርገፂ መሓዝ ኣብ መንጎ ክልቲአን ሃገራት ዓበይቲ ፍልልያት ይቕፅሉ ከም ዘለዎ ኣጉሊሑ ሩስያ ድሮ ኣብ መወዳእታ ደረጃ ክበፅሕ ዝኽእል ዝነበረ ዘተ ክትጎትት ትፍትናላ ክብል ድማ ከሲሱ። ዩክሬናዊ ተዛታይ ሩስቶም ኡሜሮቭ ብጊዲኡ ኣብ መንጎ ክልቲአን ወገናት ምቅርራብ ንምፍጣር እኹል ግዜ ዝሓትት ዝተሓላለኸ ስራሕ እዩ ዝፅበየና ኢሉ። ልኡኻት ክልቲአን ሃገራት ብመንቀኘት ኣሜሪካ ኣብ ወርሒ ጥሪ ኣብ ኣቡዳቢ ተረኺቦም ምንባሮም ዝዝከር እዩ። ፕሬዚደንት ደቡብ ኮርያ ነበር ንዕድመ ልክዕ ማእሰርቲ ተፈሪድዎ። ቤት ፍርዲ ደቡብ ኮርያ ዝተዋህቦ ስልጣን ዘይግባእ መዓላ ተጠቂሙሉ ብዝብል ክሲ ገበነኛ ኮይኑ ንዝረኸቦ ዩን ሱክ ዮል ሎሚ 19 ለካቲት 2026 ብዕድመ ልክዕ ማእሰርቲ ክቅፃዕ ከም ዝፈረዶ ኣህጉራዊ ማዕከን ዜና ሮይተርስ ሓቢራ።
أخبرت حقة هاجر إتي بريزيدنت نبر أورح تحساس 2024 زعوجو وتدرى أواجه تصحدقا حقي مارشال نحدنت التهاجر زفتاتن كوينو دحر مركابو مع كلاي بيت فردي زوبا سؤال نزي مقطعتي كم زبينا له عبرهم اتم أخبرت حقي نت بريزيدنت نبر نايموت فرديك وهابو حاجتهم وكانت نبرو اتبيت فردقن فردي عدما لكع معصرتي فريد والله دوب كوريا نمود أتاقيزي عاب 2016 نايموت فردي زهابت كوينا كاب شعنجاتم 97 حيزاقن زخونا سب أيك أتلتنيا ودسان حموشان عامت يون وتدراو حقناي مقواج بريزنتاو سلطان كمزلو بمجلاز اتزوصدو سقمتين بوليتيكاو تقامتات ملاش نمهابن زعلم مبارو موجيتو ولا كان السنة تكسي انترنت أجا ببايتو تقبلنا سلا زي رخبة حزباو تقامتات أسعيب الله اتدرو تأثير زولو بريزنت نبر أبتتو هيبو زولو بيين يقبانيو كبل تثبيت يقبار كبرات قتلتنا نلومي زبرنا يم زيناتات ازوم كتكتاتلوم صنحكم يم نيروم صباح بخالو زيناتات كسام رخب سلام